እዚ ኣገልግሎት ቴሌቪዥን ኤርትራ እዩ። ከመይ ተምስዩ ዝኸበርኩም ተዓዘብትና፣ ዜናዊ መሰናድኦና ዝፍነወሉ ሰዓት ኣኺሉ። ንሎሚ ሰሉስ 12 ሚያዝያ ሰዓት 9 ምሸት ዝተዳለወ ዜናታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍሬም ግዴ፣ ብቐንዲ ነጥብታት ዜና ድማ እፍልም። ኣብ ዞባ ሰሜናዊ ቀይሕ ባሕሪ ንጥፈታት ስፖርት ኮማዊ ሰረት ንምትሓዙ ይስራሕ ኣሎ። ኮርፖሬሽን ዘራእትን ጥሪትን ኣብ ዓዲ ዕለ ዝፈተኖ ምሩፅ ዘርኢ መሸላ ጽቡቕ ውፅኢት ተረኺብዎ። ኣብ ዞባ ዓንሰባ ኣእምራውን ምዕባላውን ስንክልናን ዘለዎም ቆልዑ ዘምህራ ኣብያተ ትምህርቲ ከዓብያ መዘኻኸሪ ቀሪቡ። ሩስያ ዘላቒ ስምምዕ ክሳብ ዘይተበጽሐ ኣብ ዩክሬን እተካይዶን ዘላ ወተሃደራዊ ስርሒት ከም ዘይተቋርጾ ኣፍሊጣ። ኣውሮጳዊ ሕብረት ኣብ ማሊ ከካይዶ ንዝጸንሐ ወተሃደራዊ ንጥፈታት ከቋርጾ ከም ዝኽእል ኣሚቱ። ኣሜሪካ ዓርሞሸሽ መርከብ ኲናት ናብ ሓውሲ ደሴት ኮርያ ከም ዝለኣኸት ተገሊጹ። ኣብ ዞባ ሰሜናዊ ቀይሕ ባሕሪ ንጥፈታት ስፖርት ኮማዊ ሰረት ንምትሓዙ ዝተጀመረ ስራሕ ብውህደት ኩላተን ኣካላት ክድፍኣሉ ኣብ ዝተኻየደ ጉባኤ መዘኻኸሪ ቀሪቡ። ወኪል ኤሪና ደምሳስ ጸጋይ ንዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ኣብ ዞባ ሰሜናዊ ቀይሕ ባሕሪ ንጥፈታት ስፖርት ኮማዊ ሰረት ሒዙ ዝቕጽለሉ፣ ተሳትፎ ሕብረተሰብ ኣብ ምሕያል ስፖርት ዝዓብየሉን ኣታዊታት ስፖርት ክብ ዝብለሉን ባይታ ንምፍጣር ብዕቱብ ይስራሕ ከም ዘሎ ጨንፈር ስፖርት ሓቢሩ። እቲ ጨንፈር ኣብ ዘካየዶ ጉባኤ፣ ዋና ዳይሬክተር ክፍሊ ባህልን ስፖርትን ወይዘሮ ዘይነብ ዑመር፣ ንጥፈታት ስፖርት ብሰንኪ ሕጽረት ባጀት ከምቲ ዝድለ ክስጉም ከም ዘይከኣለ፣ ምርጫ ፌደሬሽናት ስፖርት እውን ብሰንኪ ስግኣት ለበዳ ኮሮና ቫይረስ ከም እተደናጉየ ብምሕባር፣ ኣታዊታት ስፖርት ብግቡእ ዝእከበሉ ባይታ ክፍጠር ኣተሓሳሲባ። ሓለፍቲ ፌደሬሽናት ኣብ ዘቕረብዎ ጸብጻብ ድማ፣ ዘይተማልአ ትሕተ ቅርጺ፣ ከምኡ እውን ሕጽረት ናውትን መሳለጥያታትን ስፖርት ኣብ ዕቤት ስፖርት ኣሉታዊ ተጽዕኖ ካብ ዝፈጥሩ ምዃኖም ብምጥቃስ፣ ንምቅላሎም ኣብ ዝካየድ ጻዕሪ ኣበርክቶ ሕብረተሰብ ብዝተወደበን ዝተጸንዐን ኣገባብ ክሕይል ኣዘኻኺሮም። ሓላፊ ጨንፈር ስፖርት ኣቶ ሕሳቡ ገብረስላሴ ብወገኑ፣ ኣብ ምዕባይ ኣታዊታት ፈሪሰን ዝነበራ ክለባት ብሽክለታ ዳግማይ ኣብ ምቓም፣ ኣብ ምጽጋን ስታድዩም ባጽዕን ኣብ መስርሕ ዘሎ ምንጻፍ ሰብ ሰርሖ ሳዕርን ብእወታ ዝጥቀስ ስርሓት ከም እተዓመ ኣረዲኡ። ኣብቲ ጉባኤ፣ ካብ 12 ፌደሬሽናት ስፖርት እተን ሓሙሽተ ምርጫታተን ከካይዳ ከለዋ፣ ዝተረፋ ሸውዓተ ኣብ ቀረባ መጻኢ ምርጫታተን ከም ዘካይዳ ተፈሊጡ ኣሎ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ኣብ ዝሃበቶ መዛዘሚ ቃል፣ እቲ ዞባ ዕቑር ጸጋታት ስፖርት ከም ዘለዎ ጠቒሳ፣ ገምጋማት ኮነ ምርጫታት ኣብ እዋኑ ዘይምክያዱ ኣሉታዊ ተጽዕኖ ስለ ዘለዎ ብስሩዕ ክካየድ፣ ኣታዊታት ስፖርት ኣብ ምዕባይን ተሳትፎ ሕብረተሰብ ብሓፈሻ፣ ናይ ግዱሳት ውልቀ ሰባት ከኣ ብፍላይ ክሕይል ብዕቱብ ክስራሕ ኣዘኻኺራ። ኮርፖሬሽን ጥሪትን ዘራእትን ኣብ ዓዲ ዕለ ንኡስ ዞባ ጊንዳዕ ኣብ 300 ሄክታር ዝፈተኖ ምሩፅ ዘርኢ መሸላ ኣብ ደረጃ ምጉናእ ከም ዝበጽሐ ተሓቢሩ። ኣብቲ ኮርፖሬሽን ክኢላ ሕርሻዊ ልምዓት ኣቶ ኣድም ዑስማን ንኤሪና ኣብ ዝሃቦ ሓበሬታ፣ ሎሚ ዓመት ኣብ መሸላ፣ ተምሪ፣ ፉል፣ ኣራንሽን ጉዕ በርበረን ዝተገብረ ፈተነ ጽቡቕ ውጽኢት ከም እተረኽቦ ገሊጹ። ኣብ 2017 ዝተተኽለ ብነጠብጣባዊ መስኖ ዝለምዕ 350 ኣግራብ ተምሪ እውን ውጽኢቱ ኣዝዩ ኣተባባዒ ምዃኑ ዝጠቐሰ ኣቶ ኣድም፣ ሎሚ ዓመት ምስ ሓደስቲ ዓሌታት ናይ ምውሳቡ ስራሕ ይሰላሰል ከም ዘሎ፣ ምርባሕ ናይ ጸባ ከብትን ኣጣልን እውን ጎኒ ጎኑ ተጀሚሩ ምህላው ኣፍሊጡ። ኣብቲ ስራሕ ንኣስታት 6 ዓመታት ዝነጠፉ ነበርቲ ብግዲኦም፣ ብኮርፖሬሽን ጥሪትን ዘራእትን ዝሰላሰል ዘሎ ንጥፈታት፣ ከባቢኦም ንሕርሻዊ ልምዓት ምቹእ ምዃኑ ብግብሪ ከም ዘረጋገጸሎም ብምጥቃስ፣ ፍልጠትን ክእለትን ከጥርዩ በቒዖም ከም ዘለዉ ገሊጾም። ኣመሓዳሪ ጋሕቴላይ ኣቶ ዘርእሰናይ ጋይም ንኤሪና ኣብ ዝሃቦ ሓበሬታ፣ ኮርፖሬሽን ጥሪትን ዘራእትን ንኣስታት 350 ነበርቲ ናይ ሽቕለት ዕድል ፈጢሩ ከም ዘሎ ብምሕባር፣ መደባት ምግራብ ንምድንፋዕ ዝተዳለወ ኣስታት 13,000 ፈልስታት ንምዕዳሉ ምድላዋት ተገይሩ ከም ዘሎ ኣብሪሁ። ኮርፖሬሽን ጥሪትን ዘራእትን ኣብ ዞባ ሰሜናዊ ቀይሕ ባሕሪ ካብ 2016 ኣትሒዙ ኣተባባዒ ልምዓታዊ ስራሕ የሰላስል ከም ዘሎ ዝፍለጥ እዩ። ኣብ ዞባ ዓንሰባ ኣእምራውን ምዕባላውን ስንክልና ንዘለዎም ቆልዑ ዘምህራ ኣብያተ ትምህርቲ ኣገልግሎተን ንምስፋሕን ንምምዕባልን ክስራሕ መዘኻኸሪ ቀሪቡ። ወኪል ኤሪና ተኸኣ ገብረ ቅዱስ ንዘዳለወቶ ጸብጻብ ሚካኤል ሓድጉ ከቕርቦ እዩ። ኣብ ዞባ ዓንሰባ ኣእምራውን ምዕባላውን ስንክልናን ዘለዎም ቆልዑ ዘምህራ ኣብያተ ትምህርቲ ብቁጽሪ ክውስኻን ብትሕዝቶ ክምዕብላን ምእንቲ ዕቱብ ቆላሕታ ክወሃበን መዘኻኸሪ ቀሪቡ። ርእሰ መምህር ናይታ ኣብ ከተማ ከረን እትርከብ ቤት ትምህርቲ ኣእምራውን ምዕባላውን ስንኩላን መምህር ዓሊ ዓብደልቃድር ንኤሪና ኣብ ዝሃበቶ ሓበሬታ፣ እታ ቤት ትምህርቲ ንፈተነ ተባሂላ ኣብ ዓመተ ትምህርቲ 2012 2013 ብውሱናት ተምሃሮ ኣገልግሎት ክትህብ ከም ጀመረት ጠቒሳ፣ ድሕሪ 10 ዓመት ዝኾነ ምምሕያሽ ከይተገብረላ ትቕጽል ከም ዘላ ሓቢራ። እዛ ቤት ትምህርቲ እዚኣ ካብ 2012 13 እያ ተጀሚራ፣ ክሳዕ ሕጂ እውን ኣብ ስራሕ ትነጣጠፍ ዘላ ቤት ትምህርቲ እያ። እዚ ክብለካ ከለኹ፣ እቲ መጀመርያ ኣዝዩ፣ ተምሃሮ ይመጹ ነይሮም ብብዝሒ፣ ዳርጋ ተማሂሮም እዮም። ሕጂ ግን ምስ ዕድመ ምድፋእ፣ ምስ ዕብየት፣ ምምልላስ ምስ ምስኣን ወለድን፣ እዚ ትምህርቲ እዚ ዳርጋ ቁሩብ ዝሒሉ ኣሎ ማለት እዩ። ሕጂ ምስ ከምዚ እንታይ እዩ እቲ ቀንዲ ናይዛ ቤት ትምህርቲ ጸገም ዝኸውን ዘሎ? ክፍልን ራሕቅን እዩ። ክፍሊ ሓደ ስለ ዝኾነ ከም ድሌትካ ክትምህር ኣይትኽእልን ኢኻ ወይ ከም ድሌትካ ክትቅበል ኣይትኽእልን ኢኻ ብብዝሒ። እንደገና ተምጽኦ ስራሕ ወይ ከዓ ተቕርቦ ስራሕ ለውጢ ብግቡእ ክትርእየሉ ኣይትኽእልን ኢኻ ኣብ ሓደ ክፍሊ። ምኽንያቱ ቅድሚት ዝጀመረን ድሕሪት ዝጀመረን ኣብ ሓደ ስለ ዝመሃር። ካልኣይ ከዓኒ ከም ቀንዲ ጸገም ከዓኒ ራሕቂ ገዛን ቤት ትምህርትን እዩ። ተምሃሮ ኣብ ርእሲ እቲ ኣካዳሚያዊ ትምህርቲ ነብሰ ምትእምማን ከጥርዩን ምስ ሕብረተሰብ ብቐሊሉ ክሕወሱን ዝሕግዞም ትምህርቲ ከም ዝወሃቦም ዝሓበረት መምህር ዓልያ፣ ምስ ምብራቕ ንቕሓት ሕብረተሰብ ቁጽሪ ናብታ ቤት ትምህርቲ ዝመጹ ቆልዑ እናበዝሑ ይመጹ ስለ ዘለዉ፣ ዘለዋ ናይ መሳለጥያታት ሕጽረትን ጽበት ክፍልን ፍታሕ ክግበረሉ ተላብያ። መዓልታዊ ንገብሮ ንጥፈታት እዮም ኢና ንምህሮም። መጀመርያ ካብ ምሕጻብ ጀሚርና ኣከዳድና፣ ኣበላልዓ፣ ኣተሓጻጽባ ኢና ንምህሮም። ድሕሪኡ ከዓኒ ምስ ሰብ ከመይ ገይሮም ይላለዩ፣ መገዲ ከመይ ገይሮም ይኸዱን ይመጹን፣ ብጻዮም ከመይ ገይሮም የለልዩ፣ ምስ ብዙሓት ምስኦም ዘይኮነ ምስዞም ሬጉላር ቤት ትምህርቲ ከመይ ገይሮም ተሓዊሶም ይጻወቱ፣ ኮንፊደንስ የጥርዩ። እዚ ቀንዲ እቲ ናህና መርገጺና ወይ ከዓ እቲ ዕላማና ትምህርቲ ማለት እዩ። ብድሕሪኡ እውን በከከም ኩነታቶም ክጽሕፉ ዝግብኦም እንዳደገፍና ነጽሕፎም ንብዙሕ ዓመታት ማለት እዩ፣ ንብዙሕ ግዜ ማለት እዩ። ተመሊስና ኣብ ጽርየቶም ንከታተል። ሕብረተሰብ ከዓ ካብዚ ንላዕሊ ኣፍልጥዎ ክዓቢ እየ ዝትምነ። ገና ዘይወጹ ብዙሓት እዮም ዘለዉ። ሓላፊ ጨንፈር ማሕበር ኣእምራውን ምዕባላውን ስንኩላን ዞባ ዓንሰባ ኣቶ ኢብራሂም ሳልሕ ብግዲኡ፣ እታ ቤት ትምህርቲ ኣብ ትሕቲ ሚኒስትሪ ትምህርቲ እኳ እንተኾነት፣ ማሕበር ብዓቕሙ ነቶም ዕብይ ዝበሉ ናይ ስእልን ካይላን ስልጠናታት ክህብ ጀሚሩ ምንባሩ፣ እንተኾነ ግን ምስ ክስተት ለበዳ ኮሮና ቫይረስ ከም እተቋረጸ ገሊጹ። ስልጠናታት ይህብ እዩ። ንኣብነት፣ ቀቅድሚ ኮሮና ዝነበረ ናይ ስእሊ ትምህርቲ ሂብና ነይርና። ከምኡ እውን ናይ ካይላ ትምህርቲ መደብ ነይሩና፣ ብሰንኪ ኮሮና ዝተፈሸለና ማለት እዩ። ስለዚ፣ እንታይ እዩ እቲ ክኸውን ዘለዎ? ኣብ ክንዲ ኣካዳሚያዊ ትምህርቲ ምባል፣ ነቶም ብዕድመ ዕብይ ዝበሉ ቮኬሽናል ወይ ድማ ሞያዊ ዝበሃል ስልጠና እንተዝወሃብ፣ ምስ መሻርኽቲ ተሓባቢርካ ንዕኡ ኣብ ምትግባር ንጽዕር ኣለና ማለት እዩ። ኣብ ንኡስ ዞባታት ከረን፣ ሓጋዝ፣ ዒላ በርዒድ፣ ሓመልማሎን ዓድሰከሌዛንን ልዕሊ 480 ኣባላት ማሕበር ከም ዘለዉ ዝሓበረ ኣቶ ኢብራሂም፣ ኣብተን ተሪፈን ዘለዋ ንኡስ ዞባታት ንምስፍሑ መደብ ከም ዘሎ እውን ኣብሪሁ። ማሕበር ኣእምራውን ምዕባላውን ስንኩላን ዞባ ዓንሰባ ኣብ ከረንን ሓጋዝን ን11 ስድራ ቤታት ብመጥሓን እኽሊ፣ መፍረ ደርሁን ንኡስ ንግድን ከም ዘጣየሰ እቲ ዝተረኽበ ሓበሬታ የነጽር። ኣብ ዞባ ዓንሰባ ኣብ ከረን 34፣ ኣብ ሓጋዝ ድማ 51 ብድምር 85 ምስ ኣእምራውን ምዕባላውን ስንክልና ዝነብሩ ተምሃሮ ኣለዉ። ኣብ ንኡስ ዞባ ከርከበት ተሳትፎ ሕብረተሰብ ኣብ መኣዲ ትምህርቲ ክብ ንምባል ዝሕግዝ ዘተ ተኻይዱ። ወኪል ኤሪና ተስፋ ኣለም ሰሎሙን ንዘዳለዎ ዜናዊ ጸብጻብ ሰሚር ጀማል ከቕርቦ እዩ። ኣብ ንኡስ ዞባ ከርከበት ንቕሓት ሕብረተሰብ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ክብ ብምባል ተሳትፎ ኣብ መኣዲ ትምህርቲ ንምብራኽ ዝሕግዝ ርክብ ምስ ወከልቲ ደቂ ኣንስትዮ ምምሕዳራት ከባቢ ኣግማይትን ኣካይደን ተኻይዱ። እቲ ዕላማ ካብ ተሳታፍነት ኣብ መኣዲ ትምህርቲ ዝዕንቅፉ ዘለዉ ጸገማት ኣለሊኻ ኣብ ፍታሕ ንምዝታይ ምዃኑ ሓላፊ ኣገልግሎት ትምህርቲ ኣብቲ ንኡስ ዞባ መምህር መሓሙድ እድሪስ ሓቢሩ። ኣብቲ ርሑቕ ከባቢታት ኣግማይት፣ ኣካይደ፣ ሃዋን፣ ሓረናይትን ሃረሪብን ብሰንኪ ድሑር ልምድታት ዓይነት መነባብሮን ቁጽሪ ተምሃሮ ዛጊት ትሑት ከም ዘሎ፣ ብዘይካ ኣብ ምምሕዳራት ከባቢ ኣግማይትን ኣካይደን ድማ ዛጊት ደቂ ኣንስትዮ ይሳተፋ ከም ዘየለዋ ጠቒሱ ድማ፣ ነቲ ጸገም ንምምሕያሽ ዓበይቲ ዓዲ፣ መራሕቲ ሃይማኖትን ጸለውቲ ኣካላት ሕብረተሰብን እጃሞም ከበርክቱ ኣተሓሳሲቡ። ካብ ዓበይቲ ዓዲ ሼኽ ዑመር ሱሌማን ብወገኑ፣ ኣገልግሎት ትምህርቲ ብምኽፋቱ፣ ዋላ እኳ ኣብቲ ዝድለ ደረጃ እንተዘይበጽሐ፣ ነበርቲ ተረባሕቲ ክኾኑ በቒዖም ከም ዘለዉ ብምሕባር፣ ኣብተን ተሳታፍነት ደቂ ኣንስትዮ ዘየረጋገጻ ከባቢታት ለውጢ ንምምጻእ ውሁድ ጻዕሪ ከም ዘድሊ ኣረዲኡ። ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂም ድማ፣ ሚኒስትሪ ትምህርቲ ኣብ ርሑቕ ከባቢታት ንኡስ ዞባ ከርከበት ብሓፈሻ፣ ኣብ ከባቢታት ኣግማይትን ኣካይድን ድማ ብፍላይ ምስ ምክትታል ዶባት ብምውህሃድ ካብ 2017 ብዝገበሮ ጻዕሪ ኣገልግሎት ትምህርቲ ተጀሚሩ ብዙሓት ዜጋታት ተረባሕቲ ክኾኑ በቒዖም ከም ዘለዉ ብምግላጽ፣ ጎኒ ጎኒ ኣካዳሚያዊ ትምህርቲ ዝወሃብ ዘሎ ሞያዊ ስልጠናታት ኣተባባዒ ውጽኢት ይርከቦ ከም ዘሎ ኣብሪሁ። ኣመሓዳሪ ንኡስ ዞባ ከርከበት ኣቶ ዓብደልከሪም እድሪስ ከኣ፣ ማዕረ ማዕረቲ መረዳእታ ሕብረተሰብ ንምዕባይን ዝርግሐ ማሕበራዊ ኣገልግሎት ንምስፋሕን ዝካየድ ዘሎ ጻዕሪ፣ ብፍላይ ንደቂ ኣንስትዮ ካብ መኣዲ ትምህርቲ ዘሰናኽሉ ከም መርዓ፣ ትሕቲ ዕድመ ዝኣመሰሉ ጎዳእቲ ልምድታት ንምውጋድ ውሁድ ዕማም ክካየድ ኣተሓሳሲቡ። ኣብ ንኡስ ዞባ ከርከበት ካብ መባእታ ክሳብ ማእከላይ ደረጃ ዘምህራ 10 ትካላት ትምህርትን ሓሙሽተ ናይ መደብ ዓርዮት ነቑጣታት ኣለዋ። ኣብ ምምሕዳር ከባቢ ሸበቕ ንኡስ ዞባ ሓጋዝ መስርሕ ምምሃርን ምስትምሃርን ንምሕያል፣ ስሉሳዊ ዝምድና ወለዲ፣ ተምሃሮን መምህራንን ክዓዝዝ መዘኻኸሪ ቀሪቡ። ርእሰ መምህር መባእታ ቤት ትምህርቲ ሸበቕ መምህር ሙሉእ ሃብተንኪኤል ንኤሪና ኣብ ዝሃቦ ሓበሬታ፣ ወለዲ ጎኒ ጎኒ እቲ ንደቆም ዝገብርዎ ምክትታልን ደገፍን፣ ምስ መምህራን ብምልዝባብን ብምውሃድን ኣብ ምምእዛኖምን ዝረአ ሕጽረት ኣብ ምምላእን ክነጥፉ ጸዊዑ። ኣብ 1994 ኣገልግሎት ዝጀመረት ካብ ዓድታት ሸበቕ፣ ፍቓብሮት፣ ቀርዋት፣ ዓዲ ኣረይ ከምኡውን ካብ ገለ ከባቢታት ንኡስ ዞባ ዒላ በርዕድ ንዝመጹ ተምሃሮ እተገልግል መባእታ ቤት ትምህርቲ ሸበቕ፣ 184 ደቂ ኣንስትዮ ንዝርከብኦም 415 ተምሃሮ ኣለውዋ። ኣብ ንኡስ ዞባ ጎልጅ ተምሃሮ መባእታ ማእከላይን ካልኣይን ደረጃ ዝተሳተፍዎ ስፖርታዊ፣ ባህላውን ትምህርታውን ቅነ ተኻይዱ። ዕላማ እቲ መደብ ተምሃሮ ኣብ ኣብያተ ትምህርቶም ንዝቐሰምዎ ትምህርቲ ናብ ግብሪ ብምትርጓም ብቕዓቶም ዘንጸባርቕሉ፣ ስፖርታዊ ዓቕሞም ዝፍትሽሉን ተመክሮ ዝለዋወጥሉን ባይታ ንምፍጣር ምዃኑ ሓላፊ ባህሊ ስፖርትን ጥዕናን ኣብቲ ንኡስ ዞባ መምህር ሰሎሞን ወልዳይ ገሊጹ። እቲ ቅነ ዝተፈላለየ ኢደ ጥበባዊ ስራሓት፣ ቅብኣ፣ ምህዞን ሰንዓን ከምኡውን ስፖርታውን ባህላውን ውድድራት ዘጠቓልል እዩ ነይሩ። ሓላፊ ኣገልግሎት ትምህርቲ ኣብቲ ንኡስ ዞባ መምህር ዓብደላ መሓመድ ብወገኑ፣ ዓመታዊ ዝካየድ ስፖርታውን ባህላውን ቅነ ተምሃሮ ዕላምኡ ንኽወቅዕ ተራ ሕብረተሰብን ኣካላት መንግስትን ክዓዝዝ ተላብዩ። ኣብ መወዳእታ ብውልቅን ብደረጃ ቤት ትምህርትን ንዝተዓወቱ ሽልማት ተዓዲሎም። ክቡራትን ክቡራን ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ እዕድመኩም። ሩስያ ዘላቒ ስምምዕ ክሳብ ዘይተበጽሐ ኣብ ዩክሬን እተካይዶ ዘላ ወተሃደራዊ ስርሒት ከም ዘይተቋርጾ ኣፍሊጣ። ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ዛጊት ዝተኻየደ ዲፕሎማስያዊ ርክባት ዘዕግብ ውጽኢት ከም ዘይተረኽቦ ብምጥቃስ፣ ናይ መወዳእታ ስምምዕ ክሳብ ዘይተበጽሐ ሃገሩ ነቲ ወተሃደራዊ ስርሒት ደው ከም ዘይተብሎ ኣረዲኡ። ፕሬዚደንት ቭላድሚር ፑቲን ኣብ ዝሓለፈ ወርሒ ለካቲት ኣብ ዝተኻየደ ቀዳማይ ዙርያ ርክብ ሩስያን ዩክሬንን እቲ ወተሃደራዊ ስርሒት ክውንዘፍ ኣዚዙ ምንባሩ ዝገለጸ ሚኒስተር ላቭሮቭ፣ ኣብዚ እዋን እዚ ግና መርገጺ ሩስያ ኣብቲ ጉዳይ ተቐይሩ ከም ዘሎ ኣነጺሩ። እዚ ከምዚ ኢሉ እንከሎ፣ ሃገራት ምዕራብ ንሩስያ ብጉዳይ ምግሃስ ሰብኣዊ መሰላት እናኸሰሳ፣ ነቲ ዝካየድ ዘሎ ዲፕሎማስያዊ ጻዕሪ ኣንፈቱ ይጥምዝዝኦ ምህላወን ሚኒስተር ላቭሮቭ ወቒሱ። ሃገራት ምዕራብ ብሓፈሻ፣ ኣሜሪካ ድማ ብፍላይ ንዩክሬን እትገብሮ ዘላ ገዚፍ ወተሃደራዊ ደገፍ፣ ነቲ ተኸሲቱ ዘሎ ወተሃደራዊ ረጽሚ ካልእ ኣንፈት ከትሕዞ ከም ዝኽእል ሩስያ ኣብ ዝሓለፈ ሳልስቲ ምጥንቃቓ ዝዝከር እዩ። ኣሜሪካ እትወስዶ ዘላ ተኹታኹ ምዃኑ ዝግለጽ ንጥፈታት፣ ምስ ሩስያ ኣብ ቀጥታዊ ወተሃደራዊ ረጽሚ ከየእትዋ ከም ዘስግእ እዩ ዝእመት ዘሎ። ኣውሮጳዊ ሕብረት ሽበራ ንምቅላስ ብዝብል ምኽንያት ኣብ ማሊ ከካይዶ ንዝጸንሐ ወተሃደራዊ ንጥፈታት ከቋርጾ ከም ዝኽእል ኣሚቱ። እቲ ሕብረት ነቲ ጉዳይ ብዝምልከት ምስ ሰብ መዚ ማሊ ክዘራረብ ምዃኑ እዩ ሎሚ 12 ሚያዝያ ሓቢሩ ዘሎ። ይኹን እምበር ኣውሮጳዊ ሕብረት ኣብ ካልኦት ሃገራት ዞባ ሳሕል ከካይዶ ንዝጸንሐ ወተሃደራዊ ንጥፈታት ክቕጽሎ ምዃኑ ገሊጹ ኣሎ። ወተሃደራዊ መንግስቲ ማሊ ኣብ ሃገሩ ተዋፊሩ ንዘሎ ግዳማዊ ሓይሊ ተቃውሞኡ ክገልጽ ድሕሪ ምጅማሩ፣ ናብታ ምዕራብ ኣፍሪቃዊት ሃገር ሰራዊት ልኢኸን ዝጸንሓ ሃገራት ናይ ምስሓብ ስጉምቲ ከም ዝወስዳ ክሕብራ ጸኒሐን ኣለዋ። ነቲ ወፍሪ እትመርሕ ዘላ ፈረንሳ ሰራዊታ ካብ ማሊ ጠቕሊላ ክትስሕብ ምዃና ኣብ ዝሓለፈ ወርሒ ለካቲት ምግላጻ ኣይርሳዕን። እቲ ካብ 2012 ጀሚሩ ኣብ ማልን ከባቢኣን ዝካየድ ዘሎ ግዳማዊ ወፍሪ ንጸጥታዊ ዘይርግኣት ናይቲ ዞባ መሊሱ ከም ዘጋደዶ እዩ መንግስቲ ማሊ ዝወቅስ። እቲ ወፍሪ ሽበራ ንምጥፋእ ዛጊት ዝጥቀስ ኣበርክቶ ከም ዘይገበረ እኳ ደኣ ሽበራውያን ኣብ ምጭጫሕ ኣሉታዊ ተርኡ ይጻወት ከም ዘሎ ወተሃደራውያን ተንተንቲ ይሕብሩ። ኣሜሪካ ኒኩለር ክዋደደለን ዝኽእላ ነፈርቲ ውግእ ዝጸዓነት ዓርሞሸሽ መርከብ ኲናት ናብ ሓውሲ ደሴት ኮርያ ምልኣኻ ይቃላሕ ኣሎ። ዕላማ ናይዚ ድሕሪ 2017 ንፈለማ እዋን ምዃኑ ዝግለጽ ዘሎ ተልእኾ ኣብ ማያት ጃፓን ልምምድ ንምክያድ ከም ዝኾነ እኳ ይግለጽ እንተሎ፣ ንሰሜን ኮርያ ዘመሓላልፎ መልእኽቲ ከም ዝህልዎ ግና ይእመት። በዚ ድማ እዚ ወተሃደራዊ ተልእኾ ንቅልውላው ሓውሲ ደሴት ኮርያ መሊሱ ከጋድዶ ከም ዝኽእል ምስ ምዕባለታት እቲ ከባቢ ቅርበት ዘለዎም ተንተንቲ ይጠቕሱ። ሰሜን ኮርያ ኣብዚ ዓመት እዚ ዘካየደቶ ልዕሊ ፍጥነት ድምጺ ዝውንጨፍ ዝርከቦ ፈተነታት ሚሳይል ንኣሜሪካ ከም ዘሻቐላ ዝዝከር እዩ። ኣሜሪካ ኣብ ልዕሊ ሰሜን ኮርያ ተወሳኺ እገዳታት እኳ እንተጽንዐት፣ ሰሜን ኮርያ ግና ኒውክለሳዊ ገስጋሳ ከም ዘይተቋርጾ እያ እትሕብር። ህንዲ ካብ ሩስያ እትገብሮ እታው ዘይተጻረየ ነዳዲ ነታ ኣሜሪካን መሻርኽቲ ሃገራትን ብጉዳይ ኲናት ዩክሬን ኣጽኒዐንኦ ዘለዋ እገዳታት ዝጻረርን ንህንዲ ዘየርብሕን ምዃኑ ፕሬዚደንት ኣሜሪካ ጆ ባይደን ንቀዳማይ ሚኒስተር ህንዲ ናሬንድራ ሞዲ ከም ዝገለጸሉ ኣፈኛ መንግስቲ ኣሜሪካ ትማሊ 11 ሚያዝያ ኣፍሊጡ። ፕሬዚደንት ባይደን ነዚ ዝገለጸ ምስ ቀዳማይ ሚኒስተር ሞዲ ብማንዛ ኣብ ዘካየድዎ ኣብ ጉዳይ ኲናት ዩክሬን ዘተኮረ ዝርርብ ምዃኑ እታ ኣፈኛ ኣብ ዝሃበቶ መግለጺ ከኣ ሓቢራ ኣላ። ኣሜሪካ ነዚ ዝሓበረት ከም ኣካል እቲ ክልቲኣተን ሃገራት ኩሉ መዳያዊ ዝምድነአን ንምድንፋዕ ዘካይዶ ዓመታዊ ርክብ ላዕለዎት ሰብ መዚ ትማሊ 11 ሚያዝያ ኣብ ከተማ ዋሽንግተን ራብዓይ ርክብ ሚኒስተራት ጉዳያት ወጻእን ምክልኻልን ከም ዘካየዳ ኣብ ዝተቓላሓሉ እዋን እዩ። ኣብቲ ቀጥታዊ ርክብ ብወገን ኣሜሪካ ጸሓፊ ጉዳያት ወጻኢ ኣንቶኒ ብሊንከንን ጸሓፊ ምክልኻል ሎይድ ኦስቲንን፣ ብወገን ህንዲ ድማ ሚኒስተር ጉዳያት ወጻኢ ሳብራህማንያም ጃይሻንከርን ሚኒስተር ምክልኻል ራጅናት ሲንግን ከም ተሳተፉ ተገሊጹ ኣሎ። ኣብታ ኣኼባ ህንዲ ካብ ሩስያ እትገብሮ እታው ነዳዲ ካብ ካልኦት ሃገራት ብዝግበር እታው ንምትኩ ኣሜሪካ ከም እትተሓባበራ ዝሓበረ ጸሓፊ ጉዳያት ወጻኢ ኣንቶኒ ብሊንከን፣ ኣብ ልዕሊ ሩስያ ቁጠባውን ዲፕሎማስያውን ጸቕጢ ንምፍጣር ምስ ሃገሩ ክትተሓባበር ከም ዝጸውዐ ከኣ ተቓሊሑ። ጸሓፊ ምክልኻል ሎይድ ኦስቲን ብወገኑ፣ ክልቲኣተን ሃገራት ንምንቅስቓስ ቻይና ኣብ ዞባ ኢንዶ ፓሲፊክ ንምምካቱ ወተሃደራዊ ምትሕብባረን ከሐይላ ጸዊዑ ኣሎ። ሩስያ ኣብ ልዕሊኣ ዝተወሰነ እገዳ ኣብ መሸጣ ነዳዲ ብዝፈጠረላ ጸቕጢ፣ ንዋጋ መሸጣ ዘይተጻረየ ነዳዲ ከተጉድሎ ከም ዝወሰነት፣ በዚ ዝተተባብዐት ህንዲ ድማ፣ ኲናት ዩክረይን ካብ ዝጅምር ንደሓር ጥራይ ልዕሊ 13 ሚልዮን በርሚል ከም ዝዓደገት ጸብጻባት ይሕብሩ። እዚ መጠን እዚ ምስቲ ህንዲ ዓመታዊ ካብ ሩስያ እትገብሮ ዝጸንሐት 16 ሚልዮን በርሚል ሸመተ ክነጻጸር እንከሎ፣ ወሰኽ ከም ዘርኣየ እዩ ዝግለጽ ዘሎ። እንተኾነ ግን፣ እዚ ብህንዲ ዝተወስደ ስጉምቲ ነታ ኣብ ጉዳይ ዞባ ኢንዶ ፓሲፊክ ኣንጻር ቻይና ዘቕንዐ ልፍንቲ ምስ ህንዲ መስሪታ እትርከብ ኣሜሪካ ከም ዘቖጥዓ፣ በዚ ድማ ህንዲ ነቲ ሸመተ ነዳዲ ሩስያ ከተቋርጾ ጸቕጢ ክትገብር ምጽንሓ እዩ ዝግለጽ። ህንዲ ኣብ ልዕሊ ሩስያ ዝተወሰነ በይናዊ እገዳታት ሃገራት ምዕራብ ኣብ ሰንሰለት ቀረብ ብዝፈጠሮ ምምዝባል፣ ቁጠባኣ ብኣሉታ ከም እተጸልወ ብምጥቃስ፣ ንምሕዋዩ ኣገዳሲ ስጉምቲ ከም እትወስድ እያ ክትሕብር ጸኒሓ። ኣብ ምብራቓዊ ሸነኽ ፊሊፒንስ ዝተኸስተ ሜጊ ዝተሰምየ ህቦብላዊ ማዕበል ብዘስዓቦ ሓደጋታትን ዕልቕልቕን ምህማም መሬትን ሰብኣውን ንዋታውን ክሳራ ወሪዱ። ብሰንኪ እቲ ትማሊ 11 ሚያዝያ ዝተኸስተ ህቦብላ ዘስዓቦ ሓደጋታት ብውሕዱ 25 ሰባት ከም ዝሞቱ፣ ካልኦት ሓያሎ ደሃዮም ጠፊኡ ብምህላዉ ድማ ቁጽሪ ግዳያት ክዛይድ ከም ዝኽእል ተኣሚቱ ኣሎ። ኣብ ልዕሊ ኣባይትን ካልእ ትሕተ ቅርጽን ብዝወረደ ዕንወት ልዕሊ 13,000 ሰባት ብዘይ መጽለሊ ከም ዝተረፉ ዝሓበሩ ሰብ መዚ ስቪላዊ ድሕነት ኢንዶኔዥያ፣ ትካላት ማሕበራዊ ኣገልግሎት ስርሑ ከቋርጽ ተገዲዱ ከም ዘሎ ኣፍሊጦም። እቲ ህቦብላዊ ማዕበል ገና ከም ዘይሃድአ ዝገለጹ እቶም ሰብ መዚ፣ ኩሉ መዳያዊ ክሳራታት ክውስኽ ከም ዝኽእል ኣሚቶም ኣለዉ። በዚ ዝተሻቐለ መንግስቲ ፊሊፒንስ ኣብ ሰፊሕ ክፋል ምብራቓዊ ሸነኽ እታ ሃገር ዝለዓለ ናይ ባህርያዊ ሓደጋ መጠንቀቕታ ኣዊጁ ኣሎ። ክቡራትን ክቡራንን፣ ንሰዓት እዚ ዝተዳለወ ዜና ንምዝዛም ኣርእስተ ዜና ክደግመልኩም። ኣብ ዞባ ሰሜናዊ ቀይሕ ባሕሪ ንጥፈታት ስፖርት ኮማዊ ሰረት ንምትሓዙ ይስራሓሉ ኣሎ። ኮርፖሬሽን ዘራእትን ጥሪትን ኣብ ዓዲ ዕለ ዝፈተኖ ምሩፅ ዘርኢ መሸላ ጽቡቕ ውፅኢት ተረኺብዎ። ኣብ ዞባ ዓንሰባ ኣእምራውን ምዕባላውን ስንክልናን ዘለዎም ቆልዑ ዘምህራ ኣብያተ ትምህርቲ ከዓብያ መዘኻኸሪ ቀሪቡ። ሩስያ ዘላቒ ስምምዕ ክሳብ ዘይተበጽሐ ኣብ ዩክሬን እተካይዶን ዘላ ወተሃደራዊ ስርሒት ከም ዘይተቋርጾ ኣፍሊጣ። ኣውሮፓዊ ሕብረት ኣብ ማሊ ከካይዶ ንዝጸንሐ ወተሃደራዊ ንጥፈታት ከቋርጾ ከም ዝኽእል ኣሚቱ። ኣሜሪካ ዓርሞሸሽ መርከብ ኲናት ናብ ሓውሲ ደሴት ኮርያ ከም ዝለኣኸት ተገሊጹ። እምበኣርከስ ክቡራትን ክቡራንን ተኸታተልትና ሓፈሻዊ ዜና ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም ብወገንና ብሩኽ ምሸት።